ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ ንስኻ ክትነግሰኒ ኣነ ከንግሰካ ዘመነይ ከሕልፎ ኣብ ትሕቲ እግርኻ ንስኻ ክትገዝኣኒ ኣነ ክግዝኣካ ምውዓለይ ክኾነለይ ኣብ ትሕቲ እግርኻ። እንካ ሕጂ እውን ህይወተይ፣ እንካ ሕጂ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ ሕጂ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ። ንዓኻ ዘይከውን ኣይኹነኒ። እንካ ኩሉ እንትናይ ንስኻ ውረሰኒ። ሃሌሉያ። ውረሰኒ፣ ውረሰኒ፣ ኩልንትናይ ውረሰኒ፣ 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 ኩልንትናይ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ ንስኻ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ። እቲ ካብ ጸልማትሲ ብርሃን ይኹን ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ኣሕዋተይ፣ ህይወት ካብኡ ትፍልፍል ካብ ኮነት፣ ልዕሊ ኩሉ ንልብኻ ሓልዎ ካብ ተባህለ፣ ንመንፈስ ቅዱስ ልብና ክነቕንዕ እግዚኣብሔር ይመስገን። ብትብዓት ናብ ዝፋን ኣምላኽ ንቐርበሉ እግዚኣብሔር ይመስገን። ትብዓት ዝሃበና ክርስቶስ፣ ብደም ወዱ ዝዓደገና፣ ሕሩያት ኣቕሑ ዝገበረና፣ ጽዋዓ ዘለና፣ ተስፋ ዘለና። ውረሰኒ፣ ውረሰኒ፣ ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ። ኣቦ ነመስግነካ ኣለና። ስለዛ መዓልቲ እዚኣ ተመስገን። ደቅኺ ብእግዚኣብሔር ክመሃሩ፣ ሰላም ደቅኺ ድማ ዓብዪ ክኸውን ተባሂሉ ከም ተጻሕፈ፣ ሎሚ ክትምህረናን ክትምዕደናን ብየሱስ ክርስቶስ ስም ንጽሊ ኣለና። ልብና ምስናይ ኣእዳውና ናባኻ ነቕልብ። ብጎይታ ብየሱስ ክርስቶስ ስም፣ ኣቱም ካብቲ ሰማያዊ ጽውዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ድሾሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህንን ኣቕልቡ ተባሂሉ ከም ተጻሕፈ። ልብና ሎሚ እግዚኣብሔር ናብ ቃላትካ ክነቕልብ ርድኣና። ህይወት ትፍልፍለሉ ቦታ እዩ እሞ እግዚኣብሔር ሎሚ ንልቢ ነፍሲ ወከፍ ሰብ ክትዛረብ፣ ከተጸናንዕ እግዚኣብሔር ይጽሊ። ነቶም ዝፈርሁኻ ዝዓቖርካሎም፣ ነቶም ኣባኻ ድምሕጸኑ፣ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ኮን ዓብዪ ተባሂሉ ተጻሒፉ ኣሎ። ሎሚ እግዚኣብሔር ኣቦ እቲ ንነፍሲ ወከፍ ሰብ ዝዓቖርካሉ ቃል ተስፋ፣ እግዚኣብሔር ኣቦ እንሆ ብየሱስ ስም ብእምነት ክሓብር ሎሚ ንህዝብኻ ብጻሕ። እዚ ቃል እዚ እግዚኣብሔር ኣቦ መንፈስ ዘለዎ፣ ህይወት ዘለዎ ክኸውን፣ ንነፍሲ ወከፍ ሰብ እግዚኣብሔር ኣቦ ጥዕና ዝህብ፣ ዝፍውስ፣ ዘጸናንዕ፣ ንላዕሊ እግዚኣብሔር ኣቦ ስሕብ ኣቢሉ ካብቲ ረግረግ ጸብሪ ኣውጺኡ ንስጉምትታትና እግዚኣብሔር ኣቦ ኣብቲ ኸውሒ ዘቕውም ናትካ ቃል ክኾነልና ንጽሊ። ንዓይ ንባርያኻ ድማ ርዳእ። ኣፈይ ብጥበብ ክኸፍት፣ ትምህርቲ ለውሃት እውን ኣብ ልሳነይ ክኸውን ርድኣኒ። እግዚኣብሔር ኣቦ ብየሱስ ስም ኣብ ማእከልና ዝፋን ክብሪ፣ ኣብ ዙርያና ኩሉ ቀጽሪ ሓዊ ኩን። በቲ ተፍቅሮ ብወድኻ ብየሱስ ስም ኣሜን። ሃሌሉያ። ኣምላኽ ይመስገን። እግዚኣብሔር ይባረኽ። ዝጠዓመ እንታይ እዩ ተባሂልኩም እንተትሕተቱ ሲ እንታይ ምበልኩም? ዘወደያ ሰብ ካብ ናይ እግዚኣብሔር ህልውና ወፂኡ ሓንቲ ክገብር ኣይክእልን እዩ። ንዓሳ ካብ ማይ ተውፂኻዮ ሞት ጥራይ ትፅበዮ። ዛዲ ዝዋይ ኩሉ ግዜ ኣብ ቤት እግዚኣብሔር ክትመጽእ፣ ካብቲ ቤት እግዚኣብሔር ዘዳለዎ በረኸት ድማ ክትቋደስ፣ ካብዚ ዝዓቢ በረኸት የለን። እግዚኣብሔር ይመስገን። የሱስ ጎይታ እዩ። ሎሚ ሓቢርና ናይ እግዚኣብሔር ቃል ንሪኦ ምስማዕ ዝብል እዩ ክኸውን። ኣሜን። እንታይ ኢለ? ምስማዕ። እግዚኣብሔር ይባረኽ። የሱስ ጎይታ እዩ። እስከ ኩልና ከም ኢንትሮዳክሽን ክኾነኒ ናብ ዘፍጥረት እስከ ንመለስ። እግዚኣብሔር ይባረኽ። ምሳይ እንተውፂኹም ጽቡቕ እዩ። ኣብ ዘፍጥረት 1:26 እንድሕር ደኣ ርኢናዮ፣ እግዚኣብሔር እቲ ዝፈጠሮ በብሓደ ክገልጽ ጸኒሑ፣ ኣብ 26 እንታይ ይብል? ኣምላኽ ድማ ምድሪ፣ ሶሪ፣ ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። እግዚኣብሔር ይመስገን። ኣሜን። እግዚኣብሔር እንታይ ኢሉ? ሰብ ብመልክዕና ከም ምስልና፣ in our image after likeness። እግዚኣብሔር ይመስገን። እቲ ብመልክዕና ከም ምስልና ዝብል ሓያል ዝኾነ መግለጺ ዘለዎ። እግዚኣብሔር ይመስገን። ሰብ ብመልክዕን ብናይ እግዚኣብሔር ምስልን እዩ ተፈጢሩ። እግዚኣብሔር ይመስገን። ኣሜን። ነዚ ሰብ እዚ እምበኣር ምስ ፈጠሮ ብድሕሪኡ ኣብ ምዕራፍ 2 ዘፍጥረት ካብ ጥቕሲ 7 እንድሕር ደኣ ርኢናዮ እንታይ ይብል? እግዚኣብሔር ኣምላኽ ከኣ ንሰብ ካብ ሓመድ ምድሪ ገበሮ። እቲ ኣብ 1:26 ተጠቕሰ ስጋ ክለብስ ከሎ ኢና ንሪኦ። እግዚኣብሔር ይመስገን። እንታይ ይብል ኣሎ? እግዚኣብሔር ኣምላኽ ከኣ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኮነ። ስለዚ እግዚኣብሔር ብመልክዕና ሰብ ንግበር ከም ምስልና ኢሉ ነቲ ዝገበሮ ሰብ ሒዙ ብድሕሪኡ እቲ ጥቕሲ እንታይ እዩ ድብል? ኣምላኽ ከኣ፣ እግዚኣብሔር ኣምላኽ ከኣ ካብ ጥቕሲ 8 ኣብ ኤደን ብሸነኽ ምብራቕ ገነት ተኸለ፣ ነቲ ዝገበሮ ሰብ ድማ ኣብኣ ኣንበሮ። እግዚኣብሔር ንሰብ ኩሉ ግዜ ጽቡቕ እዩ ዝሓስበሉ። ኣሜን። ስለዚ ኤደን ትበሃል ተኺሉ፣ ኣብቲ ገነት ዝበሃል ቦታ ድማ ነቲ ዝፈጠሮ ሰብ ኣብኡ ኣቐሚጥዎ። እግዚኣብሔር ይመስገን። ኣሜን። ስለዚ ብድሕሪኡ እንድሕር ደኣ እናረኣናዮ መጺና ድማ ደጋፊት ከም እተድልዮ እውን ኣብ 18 ሰብኣይ በይኑ ክኸውን ጽቡቕ ከም ዘይኮነ ኣብቲ ምዕራፍ 2 ምስ ተዛረበ፣ ብድሕሪኡ እግዚኣብሔር ኩሉ እቲ ዝግበር ንሰብ ዘድልዮ ዘበለ ኩሉ ፈጢሩ ኣብ ገነት ኤደን ጽቡቕ ከም ዝምችኦ ገይሩ ምስ ፈጠሮ ሓንቲ ትእዛዝ ግን ሂብዎ። ካብዚ ኣብ ገነት ዘሎ ኩሉ ኦም እንታይ ግበር ኢልዎ? ብላዕ። ካብታ ጽቡቕን ክፉእን እተፍልጥ ኦም ህይወት ድማ እንታይ ትግበር ኢልዎ? ኣይትብላዕ። እዚኣ እታ ቀዳመይቲ ዘረባ ኣምላኽ። ስለዚ እግዚኣብሔር ንሰብ ኩሉ ዘመቻችኦ ነገር፣ ኩሉ ጽቡቕ ነገር ሂቡ ኣብ ገነት ኤደን ምስ ኣንበሮ እዛ ትእዛዝ እዚኣ ጥራይ ሂቦ። ኩሉ ነገር ጽቡቕ ምስ ኮነ፣ ኩሉ ነገር ምስ ተወድአ፣ እቲ እኩይ ከኣ ዘርኡ ከቐምጥ መጺኡ ናብቲ ገነት ኤደን። እግዚኣብሔር እኮ ጽቡቕ ገይርዎ፣ ኩሉ ነገር ምቹእ ገይርዎ፣ ዝተፈላለየ ዓይነት ፍረ ኣዳልዩ፣ ጸጽቡቑ ኣዳልዩ፣ ሰስብሑ ኣዳልዩ፣ ኩሉ ነቲ ዝፈጠሮ ሰብ ኣብ ገነት ኤደን ምስ ኣቐመጦ፣ ደድሕሪ እቲ ኩሉ እቲ እግዚኣብሔር ጽቡቕ ዝገበሮ፣ ሰይጣን ድማ ብመልክዕ ተመን ኣቢሉ ከም ዝመጸ ይሕብረና። ክጅምር ከሎ ሳልሳይ ምዕራፍ፣ እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ። ንምንታይ ግን ሰይጣን ንተመን መሪጽዎ ኢልኩም ሓሲብኩም ዶ ትፈልጡ? ኣነ ብጣዕሚ እዩ ድገርመኒ። ካልእ እንስሳስ ኣለዉ እንድዮም? እሱ ኣይኮነን ኣርእስተይ፣ ግን እግረ መገድና ቃል እግዚኣብሔር ክተንብብ ከለኻ ኩሉ ግዜ ክትምርምሮ ጽቡቕ እዩ፣ ብመንፈስ ኮንካ። እግዚኣብሔር ይመስገን፣ ኣሜን። እንታይ ማለተይ፣ ኩሉ ግዜ ከተንብቦ ከለኻ ምግላጽ እናረኸብካ ኢኻ ትመጽእ። እግዚኣብሔር ሸለል ኣይብልን እዩ፣ ኣሜን። ስለዚ እዚ ተመን እዚ ጎራሕ ምዃኑ ግን መጽሓፍ ቅዱስ ኣቐሚጥዎ ኣሎ። ብእግሩ ድዩ ሓቀይ መጺኡ? ዳሕራይ ብኸብዱ ምሽ? ኣመጻጽኡ ካልእ እዩ ነይሩ፣ ኣወጻጽኡ ከኣ ካልእ እዩ። ስለዚ እዚ ተመን እዚ ከም ተመን ተመሲሉ ናብቲ እግዚኣብሔር ዝቆሞ ጽቡቕ ዝበሎ ነገር መጺኡ ዘርኢ ናቱ ከቐምጥ መጺኡ ሰይጣን። እግዚኣብሔር ሲ ክገርመኩም ሰብኣይ ኣይሓረይን። ነቲ ዳይሬክት ካብ እግዚኣብሔር ሰሚዑ ኣብ ልቡ ዘንበሮ ነገር ኣይሓረይን። ሰበይቲ ሓርዩ። እግዚኣብሔር ንሰብ ክህቦ ከሎ እቲ መርሒነት ነይራ ዶ ሰበይቲ? ልክዕ እቲ መልእኽቲ ምስ መጸ ድሕር ቀስ ኢልና ኣንቢብናዮ መታን እቲ ኣንፈት ናይቲ ዘረባ ክሳይ ከይኮነኩም እየ ትንክፍ ትንክፍ ጥራይ ደብሎ ዘለኹ። ኤኒወይ እቲ ሓሳብ ምስ ሃቦ ነቲ ሓሳብ ተቐቢሉ ክዓዪ ክሕሉ ይግባእ እዩ ኩሉ ግዜ ኣዳም። ኤኒወይ ንሰበይቲ በይና እዩ ረኺብዋ። ተዘራሪቦም እቲ ጥቕሲ ቀስ ኢለ ክሪኦ ይደሊ፣ እግዚኣብሔር ይመስገን። እንታይ ይብል? እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ ከም ኣምላኽ እውን ከም እትኾኑ። ምኽንያቱ ክሓትት ከሎ እታ ሰበይቲ ነቲ ተመን በለቶ ይብል። መጺኡ እንታይ ኢሉ ነታ ሰበይቲ፣ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉስ ኣዚዙ ድዩ? ክብገስ ከሎ እቲ ተመን ካብቲ ዘረባ እዩ ተበጊሱ። ትዊስትድ ዝኾነት ዘረባ እያ ግን ሕዳ ጽቡቅ ጌርኩም ርኢኹማ። ካብ ኩሉ ብልዑ ካብ ሓንቲ ኣይትብልዑ እያ ትብል እታ ኦሪጂናል እታ ዘረባ። ኣብዚ ግን እንታይ እያ ትብል? ነታ ሰበይቲ ኣምላኽሲ ካብ ኩሉ ኦም ገነት ኣይትብልዑ። እታ ዘረባ እያ ኮይና ካብኣ እያ ትጅምር። ሰበይቲ ኸ ትቕብል ኣቢላ እንታይ ኢላቶ? እቲ ተመን ድማ ነታ ሰበይቲ፣ እታ ሰበይቲ ድማ እንታይ ኢላቶ? ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና። ብዛዕባ ፍረታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንኪዋ እውን በለ። ቁሩብ ዶ ትወሲኻታ? ወሲኻ ክሳይ ጌራታ። ኣይትተንኪዋ ኮላይ ስኢሉ እዩ ኢላ። ሕጂ እቲ ዘረባ ትርእይዎ ኣለኹም? ቀስ ኢልኩም ከተስተውዕሉሉ ኢለ እየ። ንሓንቲ ዘረባ ነገራት እናተወሰኸ እዩ ዝኸይድ፣ ትዊስትድ እናኾነ ይኸይድ ኣሎ። ብድሕሪ እንታይ ይብል? ኣይትተንኪዋ እውን በለ። እቲ ተመን ድማ መእተዊ ረኺቡ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ። እዛ ዘረባ እዚኣ መንፈስ ኣለዋ። ኩሉ ግዜ ዝኾነ ዘረባ፣ ጽቡቕ ዘረባ፣ ጽቡቕ መንፈስ ኣትራክት ናይ ምግባር ግደ ኣለዎ። ሕማቕ ዘረባ ድማ ሕማቕ መንፈስ ኣትራክት ይገብር እዩ። እዛ ዘረባ እዚኣ ምስ ተዛረባ ኣብ ናይ ሄዋን ኣእምሮ ወይ ኣብቲ ናታ ኢንቱዊሽን እንታይ ተፈጢሩ ኢና ንዓይ ክሪኣ። እንታይ ኢልዋ ሽዑ? እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ንዒንቲ ኸኣ ጽብቕቲ። ደይጠዓመታ? ኣይጠዓመታ እንኮ። ምብላዓ ግንሲ ከምኡ ክትብል ክትዛረብ ተኾንካስ ክትጥዕሞ ደለካ ሓቀይ? ሓደ ነገር ምስ ጠዓምካዮ ጣዕሙ ፈሊጥካ ኢኻ ነቲ ጠዓምካዮ ጥዑም ድዩ ካልእ ድዩ ሚዛን ሂብካ ትዛረብ። ኣይጠዓመታን እኮ። እቲ ዘረባ ናይቲ ሰይጣን መንፈስ ኣለዎ። ልክዕ እቲ ዘረባ ምስ ተቐበለቶ ሲ ኣብ ውሽጣሲ ሓደ ነገር እዩ ፈጢሩ። ምብላዓ እኮ ጥዕምቲ እያ ኢላስ ኣብ ኦረዲሲ ሕጂ እንታይ እዩ ኩሉ ግዜ እቲ ዘረባ ወይ ንጽቡቕ ወይ ንሕማቕ እዩ ዝኸፍተካ ኩሉ ግዜ። ስለዚ ትቕብል ምስ ኣበለቶ ሓቁ እዩ ግዲ ኢላ ኮይና፣ እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ንዒንቲ ኸዓ ጽብቕቲ፣ ጥበብ ብምሃባ እውን እተብህግ ኦም ምዃና ርእያ ይብል። ዘረባ ናይ ምኽፋት ግደ ኣለዎ። ዝኾነ ይኹን ዓይነት ዘረባ፣ ጽቡቕ ዘረባ እቲ ጽቡቕ ነገር ይኸፍት፣ ብርሃን እዩ ዝበካ። ዛትስ ዋይ ናይ እግዚኣብሔር ቃል እኮ ልክዕ ምስ ሰማዕካዮ እምነት ይፈጥር፣ ሓቂ በቲ እምነት እቲ ኸዓ ናብ ምድሓን ትመጽእ። ስለዚ ናይ ዘለኣለም ህይወትን ናይ ዘለኣለም ሓውስ ኣበይ ኣደላ እንተኢልካ፣ እቲ ዝተዘርበ ቃል ኣብ ውሽጥኻ ምስ መጸ ዝኸፍቶ ብርሃን እዩ ንዓኻ፣ ወይ ኣብ ብርሃን ወይ ኣብ ጸልማት ክትመላለስ ዝገብረካ። ስለዚ ካብ ፍሬኣ ወሲዳ በልዐት፣ ምስኣ ኸዓ ንሰብኣያ ሃቦት፣ ንሱ እውን በልዐ ይብል። ተለኻኺቦም ማለት እዩ። ሽዑ ኣዒንቲ ክልቲኦም ተኸፍታ ይብል። ዩ ሲ፣ ዘረባ፣ ናይ ሰይጣን ዘረባ ካብ ናይ እግዚኣብሔር ክብሪ የውርደካ፣ ማለት ናብ ዕሽነት ወስደካ፣ ናብ ሕፍረት ወስደካ። ናይ እግዚኣብሔር ዘረባ ድማ ይኸድነካ። እቲ ናይ እግዚኣብሔር ቋንቋ ክንብሮም ከሎ ጥርሖም እዮም ኮ ነይሮም። ምንም ዝኾነ ነገር ግን ኣይነበረን። ሕጂ ኣየነይቲ ዘረባ እያ ኣዒንቲ ከፊታ ወይ ድማ ናብቲ ግእዛዊ ነገር ዘምጽኦም፣ ካብ ናይ እግዚኣብሔር ክብሪ ዘውረዶም እንታይ እዩ እንድሕር ኢልካ፣ እታ ናይ ሰይጣን ዘረባ ስለ ዝሰምዐት እያ። ሰሚዓታ ድማ ንሰብኣያ ሂባቶ። ተተሓሒዞም ድማ ካብ ገነት ኤደን ወፂኦም ማለት እዩ። ስለዚ ምስማዕ ኣገዳሲ እዩ። ንመን ትሰምዕ ንመን ኣይትሰምዕን ድማ ፈሊኻ ክትፈልጦ ሰናይ እዩ። ኣብ መንፈሳውነትና ንዘለና ዕቤት ድማ ይውስኖ እዩ እቲ ንሰምዖ። ጎይታ ይባረኽ። ኣሜን። ስለዚ እግዚኣብሔር ይመስገን፣ ኩልና ናብ ምሳሌ፣ እሱ እቲ መእተዊ ቃል ሒዝዮ ዝመጻኹ፣ ምሳሌ ምዕራፍ 1 ጥቕሲ 33 ዘሎ እንታይ ይብል? እቲ ድሰምዓኒ ግና፣ ኣሜን ኣሕዋተይ፣ እንታይ ድገብር ኢሉ? እቲ ድሰምዓኒ ግና ብደሓን ክነብር፣ ንኽፉእ ከይፈርሀ ድማ ክሃድእ እዩ። ስለዚ ብደሓን ክትነብርን ንኽፉእ ከይፈራህካ ብትብዓት ክትመላለስንሲ እቲ ትሰምዖ ነገርሲ ወሳኒ እዩ። ኣሜን። ጎይታ ይባረኽ። እቲ ድሰምዓኒ ብደሓን ክነብር ጥራይ እውን ኣይኮነን፣ ንኽፉእ ከኣ ከይፈርሀ እንታይ ክኸውን እዩ? ክሃድእ እዩ። እግዚኣብሔር ይመስገን። ስለዚ ብደሓን ናይ ምንባርናን ከይፈራህካ ብትብዓት ናይ ምንባርን ምስጢር እምበኣር ኣበይ ኣሎ ተይልካ፣ እቲ ሱሩ ኣብቲ ምስማዕ እዩ ዘሎ። እግዚኣብሔር ይመስገን። ስለዚ እዚ ካብ ኮነ እቲ መበገሲ ሓሳበይ፣ እግዚኣብሔር ይመስገን። ንሕና ከም ኣመንቲ ደኣ እሞ እንታይ ኢና ክንሰምዖ ዝግብኣና? እንታይ ኢና ክንሰምዖ ዘይብልና? ሎሚ እግዚኣብሔር ይመስገን ከም ናይ እግዚኣብሔር ጸጋ ገለ ገለ ነገር ክንርኢ ኢና። እግዚኣብሔር ይመስገን። መጀመርያ ከም ቀዳማይ ነጥቢ ንሪኦ፣ መጀመርያ ክስማዕ ዘለዎ ናይ እግዚኣብሔር ቃል እዩ። ኣሜን። እቲ ዝዓበየ ውህበት ንኣማኒ እንታይ እዩ ተልካ? ቃሉ እዩ። ስለዚ መጀመርያ ሰብ ክሰምዖ ዘለዎ ናይ እግዚኣብሔር ቃል እዩ። ናይ እግዚኣብሔር ቃል ከ ብኸመይ ኢኻ ትሰምዖ? እግዚኣብሔር ይመስገን። ኣሜን። እግዚኣብሔር ኣብ ብሉይ ኪዳን ክዛረብ እንከሎ ብመንገዲ ሙሴ ኣቢሉ፣ እቲ ዝበዝሕ ክፋላት ተርኢናዮ፣ ብመንገዲ ሙሴ ኣቢሉ ክዛረብ ከሎ እንታይ እዩ ድገብር ነይሩ? እቲ መንበሪ ታቦት ዝበሃል እቲ ክሩቤል ዘጽለሎ ምሽ ከምዚ ዝበለ ኣሎ? እቶም ክልተ ዝተመናጸሩ ክሩቤል፣ እቲ መንበሪ ታቦት ወይ እቲ ሜርሲ ሲት ዝበሃል፣ እቲ ዘረባ ኣምላኽ ካብ መንጎ ደበና ዝመስል ኣሎ። ካብቲ ደበና ድማ ዝዛረብ ደበና ስለ ዝኾነ ንሙሴ እንታይ ገብሮ ነይሩ? ይዛረቦ ነይሩ፣ መልእኽቲ ሂቦ ነይሩ። እስራኤላውያን ኩሎም ድማ እንታይ እንታይ ክገብሩ ከም ዘለዎም ድማ ካብኡ እንታይ ክገብረካ እየ ኢልዎ? ክዛረበካ እየ ኢልዎ። እስከ ኩልና ናብ ዘጸኣት 25 ንኸይድ፣ ካብ 21 ክሳብ 22 ዘሎ ክንሪኦ። ምኽንያቱ እቲ ቃል ምታን ክትሕዝዎ ክነንብቦ። እግዚኣብሔር ይመስገን። እንታይ ይብል እቲ 25 ዘጸኣት ክዛረብ ከሎ ካብ 21? ነቲ መኽደን መተዓረቒ ከኣ ኣብ ልዕሊ ታቦት ግበሮ፣ እቲ ኣነ ዝህበካ ምስክር ከኣ ኣብቲ ታቦት ኣንብሮ፣ ኣብኡ ድማ ንዓኻ ክግለጸልካ እየ። ካብቲ መኽደን መተዓረቒ ካብ መንጎቶም ኣብ ልዕሊ ታቦት ምስክር ዘለዉ ክልተ ኪሩቤል እቲ ንደቂ እስራኤል ኢለ ዝእዝዘካ ኩሉ ክነግረካ እየ። ዘረባ ኣምላኽ ካብቲ ሜርሲ ሲት እዩ ዝለዓል ነይሩ። እዚ ሜርሲ ሲት ወይ ድማ መንበሪ ታቦት ተባሂሉ ተጠቒሱ ዘሎ ድማ ኣብ ሓድሽ ኪዳን ከ እንታይ እዩ? እግዚኣብሔር ንሙሴ ክዛረቦ እንከሎ ካብ መንጎ እዚ ከም ደበና ኮይኑ ዝነበረ ደበና፣ ዝዛረብ ደበና፣ መምርሒ ዝህብ ደበና ዝግለጽ፣ ልክዕ ካብቲ ናይ እግዚኣብሔር ክብሪ ካብቲ ደበና ድማ ናብ ገጽ ሙሴ ምስ ከደ፣ ገጽ ሙሴ ድማ እንታይ ይገብር ነይሩ? የንጸባርቕ ነበረ ኢሉ። ስለዚ እዚ ካብ ኮነ ኣብ ሓድሽ ኪዳን እምበኣር እዚ ሜርሲ ሲት ተባሂሉ ተጠቒሱ ዝዛረበሉ ዘሎ ኣምላኽ ኣብ ሓድሽ ኪዳን ክራይስት እዩ። እታ ሜርሲ ሲት። ናብ ዕብራውያን ምዕራፍ 1 እስከ ንኺድ። ኣብ ብሉይ ኪዳን ካብዚ ክንሪኦ ዝጸናሕና ቃል እግዚኣብሔር ካብ ተዛረበ፣ ኣምላኽ ብዙሕ ሳዕን፣ ካብ ቻፕተር 1 ቨርስ 1 ማለት እዩ። ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንዓና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ይብል። ኣምላኽ ይመስገን። ኦረዲ ክዛረበና ዘይኮነስ ተዛሪብና እዩ። ዘረባ ኣምላኽ ብወዱ ኣባና እንታይ ገይሩ እዩ? በጺሑ እዩ። እምበኣር ነዚ ዘረባ እዚ ንሕና ብኸመይ ኢና ነስተውዕሎ? እዚኣ እታ ነጥቢ ደልያ ዘለኹ። እግዚኣብሔር ኣብ ብሉይ ኪዳን ይዛረብ ነይሩ፣ ኣብ ሓድሽ ኪዳን ከኣ ንዓና በቲ ወራሲ ኩሉ ዝገበሮ ወዱ ገይሩ ንዓና እንታይ ገይሩና እዩ? ተዛሪብና እዩ። ነዚ ዘረባ እዚ እምበኣር ከነስተውዕሎ እንታይ እንታይ ኢና ክንገብር ዝግብኣና? ድሕሪ ኢልና መጀመርያ ከምቲ ዝጠቐስኩ እንታይ እዩ? ናይ እግዚኣብሔር ቃል ቅድም ክንሰምዕ ኣለና። እስከ ኩልና ናብ ሕዝቅኤል ምዕራፍ 3፣ ትንቢት ሕዝቅኤል፣ እቲ ዝበኩም ቃል ኣስምር ኣስምር እናበልኩምሉ ትከዱ ትኽእሉ ኢኹም። ሕዝቅኤል ምዕራፍ 3 እንታይ ኢሉ ይዛረብ? ካብ ጥቕሲ 1 ቀስ ኢልኩም ኣብ ገዛ ረኣይዎ። እታ ዝደለኹዋ ነጥቢ ጥራይ ኣነ ክዛረብ እየ። እንታይ ኢሉ ይዛረብ? መሊሱ እውን በለኒ፣ ኣታ ወዲ ሰብ፣ ንኹሉ እቲ ዝነግረካ ቃላት ኣብ ልብኻ ዕቆሮ፣ በእዛንካ ድማ ስምዓዮ። ቅድም እንታይ ይኸውን ናይ እግዚኣብሔር ቃል? ይዕቆር። ምስ ተዓቑረ ብድሕሪኡ ካብኡ ኸዓ በእዝንኻ ሰምዖ። ዝተዓቑረ እንተዘይብሉ ኸ ስማዕ የለን። ስለዚ ናይ እግዚኣብሔር ዘረባ ክበዝሓልካሲ ብመጠንቲ ኣብ ከብድኻ ኣብቲ ውሽጢ መንፈስካ ዝተዓቑረ ዝተቐመጠ ቃል መጠን እዩ እግዚኣብሔር ንዓኻ ዝዛረብ። ኣሜን። ቅድም እንታይ ግበሮ ኢልዎ? እቲ ኣነ ዝነግረካ ቃል ኣብ ልብኻ እንታይ ግበሮ? ዕቆሮ። ኣብኡ ሓዞ ኢልዎ። ሽዑ ኢኻ በእዛንካ ትሰምዖ። That's why ኩሉ ግዜ ናይ እግዚኣብሔር ቃል ዝበዝሓሉ ሰብ፣ ናይ እግዚኣብሔር ቃል ዝበዝሓሉ ማለት ኣብ ውሽጡ ዝዓቆረ፣ ዘጽንዖ፣ ጽቡቕ ገይሩ ዝመራምሮ ሰብ ሲ ይብል። ብፁዕ እዩ ጥራይ እውን ኣይኮነን። መንነቱ ኣርባዕተ ሓሙሽተ መንነት ጠቒስዎ እዩ። ኣብ ኤርምያስ 17 ከምኡ ድማ ኣብ ምዕራፍ 1 መዝሙርን። ኣብ 17 እንታይ ኢሉ? ሱሩ ሲ ኢሉ ናብ ሩባ ኣቢሉ ዘሳፍሕ ኦም ኢልዎ። ሱር ናቱ ሲ፣ ምኽንያቱ እቲ ሱር ዓንቶ ይዛረብ ከለኹ ኣብ ምስማዕ እዩ፣ ካብ ዘፍጥረት ክጅምር ከሎ። That's why እቲ ኢንትሮዳክሽን ብኡ ጀሚረ። እቲ ሱር ኣበይ እዩ ዘሎ እንድሕር ኢልካ፣ እቲ ናይ ምስማዕ፣ ናይ እግዚኣብሔር ቃል ምስማዕ ካብኡ እዩ ድብገስ። ስለዚ ሓደ ሰብ እንድሕር ሱሩ ናብ ሩባ ኣቢሉ ሲ ብዓመት ደርቂ የንክር፣ ቆጽሉ ኩሉ ግዜ እንታይ ይኸውን ኢልዎ? ለሚዑ ይነብር። ብዓመት ደርቂ ከማንሲ ኣይንክርን እዩ ድብል። ምኽንያቱ እቲ ምስጢር እንታይ እዩ? እቲ ሱር ናቱ ኣበይ ስለ ዝኸደ? ኣብቲ ሩባ ስለ ዘሳፍሐ። That's why እዩ ኣብ ሕዝቅኤል ክዛረብ ከሎ ካብ የማን መቕደስ ናይቲ መሰውኢ ዝወፅእ ዝነበረ ማይሲ ዝኸዶ ዘበለ ኩሉ ዝበፅሖ ዘበለ ብምሉእስ እንታይ ይኸውን ይብለካ? ይጥዒ እኮ እዩ ድብል። ስለዚ ክንዲ ምንታይ ቃል ዓቑርካ ኣለኻ? ክንጅምር ከለና ኣብ ምሳሌ ምዕራፍ 4 ካብ ጥቕሲ 20 ክሳብ 24 እንድሕር ርኢናዮ፣ ወደየ ይብል፣ ልብኻ ናብ ቃላተይ ኣቕልብ፣ እዝንኻ ኸዓ ናብ ዘረባይ ኣድንን። ማለት ኣድንን ማለት ካብቲ ኩሉ ትሰምዖ ዘበለ ብምልኡ፣ ኣብ ዙርያኻ ዘሎ ኩሉ ድምፂ ዘለዎ ዘበለሲ ሕልፍ ዝበለሲ ኣድንን ኣብለሉ ኢሉ። ዘድንነካ ብዙሕ ስለ ዝኾነ እዩ። ካብቶም ኩሎም ዘድንኑኻ ግን እቲ ዝዓበየ ምድናን ኣብ ህይወትካ ድማ ንለውጢ ምኽንያት ዝኸውን ግን እቲ ናይ እግዚኣብሔር ቃል። ምኽንያቱ ሓደ ሰብ ትዝርብ ኣቢሉስ ጽቡቅ ጌርካ ተዘይሰሚዕካዮ እንታይ ትገብር? ቁሩብ ትቐርቦ፣ ድንን ትብል። ዛትስ ዋይ እዩ ኣድንን ድበለና። ምስ ኣድነንካ ብድሕሪኡ እንታይ እያ ትብል? ነቲ ዝረኽቦ እያ ትብል። ኩሉ ዘንብቦ ኩሉ ረኽቦ ማለት ኣይኮነን። ነቲ ዝረኽቦ ጥራዩ ህይወቱ፣ ንብዘሎ ስግኡ ድማ ፈውሲ። ነተን ዝረኽበን ተባሂሉ ዘሎ ዝረኽቦ ኣሎ፣ ዘይረኽቦ ኣሎ። ክትረኽቦ ከተድንን ኣለካ። ኣሳጢሑ ዘንበቦን ተገዲሱ ዘንበቦን ነንበይኑ እዩ። ደኺምካ ውዒልካ ኣብ ጥቓ ምድቃስ ተንብቦን ንጎ ተሲእኻ ቅድሚ ማንም ተንብቦን ፍልልይ ኣለዎ ዶ? እቲ ከም መደቀሲ ኢኻ ትጥቀመሉ፣ እቲ ግን ከም መውዓሊ ሙሉእ መዓልቲ ብኡ ክትሓስብ። ኩሉ ትገብሮ ንናይ እግዚኣብሔር ቃል ደሎ ቅሩብነትካ ኣብ ህይወት መንፈሳዊ ዓለም ወሳኒ እዩ። ክዓቢ ንዝደሊ ሰብ፣ ኣነ ክዓቢ ደሊ እየ፣ ዘረባ ኣምላኽ ክበዝሓለይ ይደሊ እየ፣ ናብቲ ናይ እግዚኣብሔር ድምፂ ክኣቱ እየ፣ እናወሰኽኩ ክኸይድ እየ፣ ኩሉ ኤርያ ናይ ህይወተይ ብናይ እግዚኣብሔር ድምፂ ክመልእ እየ ዝብል ሰብ ብምሉኡ እቲ ንቃል ኣምላኽ ዘለዎ ርድኢትን ንዕኡ ዘለዎ ፕራዮሪቲን ወሳኒ እዩ። ገና ከንብቦ ኢሉ ክሓስብ ከሎ ፌል ተገይሩ ሰብ ክረኽቦ እውን ኣይክእልን። ሕጂ እቲ ልብና ንጎራጉሮ። ኣሜን። ክሳዕ ክንደይ እዩ ናይ እግዚኣብሔር ቃል ካብቲ መሰዊኢና ጠፊኡ ዘሎ? እቲ ህዝቢ ክትሪኦ ከለኻ፣ እቲ ውሽጢ እትው ኢልካ ክትሪኦ ከለኻ እኮ ሓደ ሓደ ግዜ ብቐሊል ዝትንከፍ። ኣብዚ ሰሌዳ ልብናሲ ካልእ እዩ ተጻሒፉ ዘሎ። ጠዊቕካዮ ቃል ደየውፅእ ሰብ ኣሎ። እንድሕር ናይ እግዚኣብሔር ቃል ዘይብሉ ሰብ፣ I'm telling you፣ ብዙሕ ካልእ መግለጺ እኳ የብሉን። ከምዚ ታኒካ እዩ ዝኸውን። ዘርከበ እዩ ዘልዕሎ። ዘርከበ። ኣብ ኣፍ ደገ ገዛሲ፣ ኣብ ኣፍ ደገ ገዛኻ ማለት ኩሉ ግዜ ፊስቶ ወይ ማይሲ ውሽጢ ይኮነን። ብፍላይ ተን ቡምባ ደይብሉ ከባቢታት ብምሉእ እንታይ ድገብር? ፊስቶ እዩ ሓቀይ። ስለዚ ኩሉ ፊስቶ ኣብ ውሽጢ ዲኻ ትረኽቦ? ኣበይ ትረኽቦ? ኣብቲ ደገ ኢኻ ትረኽቦ። ኣብ ውሽጢ ይቅመጥን እዩ። ስለዚ ታቦት ምስ መጸት ምስ ኣዕለኻዮ ኣብቲ እቱ ክትብል ከለኻ ኣብቲ ኮረድዩ ድዩ ኣብቲ ካልእ ኣብኡ እዩ ዝቕመጥ። ሰራቂ እንድሕር መጺኡ ነቲ ፊስቶ ኣሉ ኣብቲ ሓደ ኣብቲ ዝነበርናዮ ገዛውቲ ጽቡቕ ፊስቶ ዝሰርቁ ነይሮም እዮም። ጽቡቕ ብፍላይ ጎማ እዚ ናይ ዱባይ ገለ ተኾይኑ ኣንጠልጥል ኣቢሎም እዮም ዝኸዱ። ስለዚ ኩሉ ግዜ እንታይ ንገብር መሲልኩም? ከይትስረቕ ማይ ትመልኦ። ማይ ዝመልአ እንድሕር ኮይኑ እንታይ ይኸውን? ይሰግርዎ እዮም። እቲ መእመን ከዓ ከምኡ እዩ ኮይኑ ዘሎ። እቲ ከብድኻ እንድሕር ደኣ ናይ እግዚኣብሔር ቃል ዘይብሉ ማንም ኣልዕለካ። ሓጢኣት ደፍኣካ፣ ሰብ ደፍኣካ፣ ካልእ ኩሉ ነገር እዩ ዝደፍኣካ። ስለዚ ካብ ኩሉ ከይተደፋእኻ ብድሓን ክነብር እያ ትብል ምሽ ሓቀይ? ብድሓን ክትነብር ከይተሰከፍካ ብትብዓት ክትነብር እንድሕር ኮንካ ንጸላኢኻ መሳጎጊ ቃል እዩ። ኩሉ ካበይ ድብገስ? ካብታ ኣብታ ከብድኻ ዘላ ዝዓቆርካያ ቃል እያ ትብገስ። ውሑድ እንድሕር ዓቑርካ ምዕቋር ምዕቋሩ ከዓ ደይተረፈካ ምልእ ኣብሎ። ዛትስ ዋይ እኮ ናብ ሚራክል ዝልወጥ ነገር ኩሉ ግዜ ሙሉእ እዩ። ሙሉእ ነገር እዩ እግዚኣብሔር ናብ ሚራክል ዝልውጦ። ነዚ ኣጋንእሲ ምልእዎ እንተበሎምሲ ጫፍ ንጫፍ እያ ትብል። ዝኾነ ቃል ኣብ ቃል ኣምላኽ ዝተጻሕፈ እንድሕር ጽቡቅ ጌርኩም ርኢኹም ኾንኩም ስቕ ኢላ ኣይጸሓፍን እያ ምሽ? እንታይ እያ ትብል? ጫፍ ክሳዕ ጫፍ መሊኦም እዮም። ሽዑ ንወይኒ ክቕየር ሬዲ እዩ። ልክዕ ምልእ ምስ ኣበልዎ ሕጂ ቀዲሕኩም ኢልዎ ንመን ሃብዎ? ምኽንያቱ ክብገስ እንከሎ ወይኒ ተወዲእና ገና ግዜ ኣይበጽሐትን ምሽ ኢሉ ኣብ ኣንከላ ሽዓ ጽንሕ ኢሉ እንዲ ገይርዋ። ክጽንቀቕ ኣለዎ። እቲ ናትካ ነገር ክምላእ ኣለዎ፣ እቲ ናይ ኣምላኽ ነገር። ሽዑ እዩ ሚዛኑ ዝሓለዎ ሚራክል ኣብ ህይወትካ ዝኸውን። ወላ እቲ ሚራክል ከኣኒ ኣየስሕተካን እዩ። ጽርይቲ ኢድ ኣምላኽ ምዃና ተስተውዕላ ኢኻ። እንተዘይኮይኑ ቁሩብ ናትካ ነገር እንድሕር ኣለዋ ኮይኑ እሳ ክሳዕ ትውዳእ። ዛትስ ዋይ እኮ እዩ ናይ ሰብ መወዳእታ ናይ ኣምላኽ መጀመርያ። ዘይተጸንቀቐ ነገር ኩሉ ክጽንቀቕ ኣለዎ። ሶ ኩሉ ጽንቅቕ ኣቢልካ ዘይወዳእካዮ ነገር እዚ ፈንጠርጠር ዘብለና ኣብ ላይፍ ኩሉ ወዲእካ ኮፍ ኢልካ ናይ እግዚኣብሔር ቃልሲ ከም ሓደ ክቡር ኣጀንዳ ኮፍ ኢሉ ዘንብቦ ከ የለን። ሓደ ሓደ ግዜ ክትሪኦ ከለኻ እቲ ንህቦ ቫልዩ እዩ ኣብ ህይወትና ክብሪ ዘውስኸና። ኣሜን። እግዚኣብሔር ይመስገን። ሓደ ግዜ ዳዊት ኣብ መዝሙሩ እንታይ ኢሉ ኣሎ? ንዓኻ እንታይ ከይገብር? ከይብድል። ስለዚ ንኣምላኽ ትብድሎ ካብ ፍልጠት እንተወሪድካ ጥራይ። ሰብ ፍልጠት እንተለዎ ኣብዚ ኸርሱሲ ፍልጠት እንድሕር ኣለዎ ኮይኑሲ እንታይ ይኸውን? ንእግዚኣብሔር እውን ክብድሎ ኣይክእልን እዩ። ትፈልጡ ዲኹም ሱላሚት ኣብ ምዕራፍ ኣብ ቃል ኣምላኽ እንድሕር ርኢና መሃልየ መሃሊ ክብገስ ከሎ ካብ 1 ክሳብ 7 ከድንቓ እንከሎ መጀመርያ እታ ምዕራፍ 1 ብመን ጀሚሩ? ብላዕሊ። ብፀጉራ ጀሚሩ፣ በዚ ናታ ዓይኒ ጀሚሩ፣ ንታሕቲ እዩ ዝወርድ ነይሩ። እቲ ደወይ፣ እቲ ኣደነ ከድንቕ ከሎ ዝተጠቀመሉ ቃላት ብላዕሊ እዩ ዝጅምር። እቲ እውን ውፅእን ከዓ ትርኢ። ኣብ ምዕራፍ 4 ኣብ ደሓን ዝኾነ ፍቕራዊ ሃዋህው ኣትዮም እዮም ክልቲኦም። ምዕራፍ 5 ግን ብለይቲ ኣብ ዓራተይ ከለኹስ ንፍትወይ ደሊኽዎ፣ መንፈሰይ ነቒሑ፣ ኣነ ግን የለኹን ኢሉ። መፂኡ ኳሕኲሕዋ፣ ሳይ ክረዳእኩም ደልየ። መፂኡ ምስ ኳሕኳሓ፣ ቀሚሸይ ኣውፅኤ፣ እግረይ ከይረስሕ ኢላቶ። ራብዓይ ምዕራፍ ፍረታቱ፣ መታን ፅቡቕ ፍረ መታን ክህብ፣ ንፋስ ደቡብ ንዓ፣ ንፋስ ሰሜን ንዓ ድበለ፣ ኣብ ምዕራፍ 5 ጥር ኢልኩም ድሕር ዳኣ ርኢኹማ፣ ቀሚሸይ ኣውፅኤ፣ እግረይ ከይረስሕ ኢላቶ። ነቲ ማኒልያ ናይቲ መእተዊ ናይቲ ገዛ ኳሕኲሑ ኳሕኲሑ ምኽፋት ምስ ኣበየቶ፣ ፈታቲኑ ኩሉ ከይዱ። ሃንደበት ነቒሓ፣ ኣንብቦ ቀስ ኢልኩም እቲ ናይ እግዚኣብሔር ቃል። ሃንደበት ነቒሓ ብድድ ኢላ ከይዳ ነቲ ማዕጾኣ ገለ ደጊፍዋ እዩ። ምጽእ ኢላስ ክፍት ተበለቶሲ እሱ የለን። ኣብቲ ማኒልያ ናቱ ግን ከርበ ገዲፍላ እዩ ከይዱ። ኣእዳወይ እንታይ ኮነ እያ ትብል? ከርበ እያ ትብል። ኣብቲ ማኒልያ እቲ ኣርባዕተ ምዕራፍ ኣብኡ ገዲፍዎ። ነታ ከርበ ንርኣያ መታን ጥልቕ ኢላ መታን ክትርእይዋ እታ ንኻልእ መዓልቲ ክተንብብዋ ከለኹም። እንታይ ኢሉ? ኣነ ደቀስኩ፣ ልበይ ግና ነቕሐ። ድምፂ ፍትወይ፣ ኣታ ሓብተይ ፍትወይ ምስ በለ፣ ርእሰይ ይህቦ። ሽዑ ቀሚሸይ ኣውፅኤ፣ ከመይ ኢለ ክኽደኖ? ኣጋረይ ተሓፂበ፣ ከመይ ኢለ ከርስሖ? ፍትወይ ኢዱ ብነዃል ሰደደ፣ ውሽጠይ ብእኡ ተደፋነቐ እያ ትብል። ድሕሪኡ እንታይ ይብል? ንፍትወይ ክኸፍተሉ ተንሳእኩ፣ ኣእዳወይ ከርበ፣ ኣጻብዐይ ከኣ ኣብ ልዕሊ መትሓዝ መሃርሃር ፈሳሲ ከርበ ኣንጠብጠበ፣ ንፍትወይ ከፈትኩሉ እያ ትብል ሽዑ። ሓደ ሓደ ግዜ ካብቲ ናይ እግዚኣብሔር ፍቕሪ፣ ካብቲ ናይ እግዚኣብሔር ነገር፣ ካብቲ ኣምላኽ ንዓኻ ኢሉ ዘዳለዎ ነገር ትርፍ ክትብል ከለኻ፣ እቲ ናይ እግዚኣብሔር ጸጋ ግን ኣይገድፈናን። ኣሜን። ሳላ ኣብቲ ማዕጾ መትሓዚ ዝገደፈላ ደድሕሪኡ ከይዳ። ሽዑ እንታይ ኢለን ሓቲተና? ፍትውክ እንታይ ድዩ ዝመስል ኢለና፣ ከምዝን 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 ኢላ። ኤኒወይ ተራኺቦም፣ ተራኺቦም። እታ ቀንዲ ሓሳብ ኣብታ ምዕራፍ 7 እንድሕር ርኢና፣ ከድንቓ ከሎ ብእግራ እዩ ጀሚሩ፣ ብጫማ እዩ ጀሚሩ። ኣቲ ጓል መስፍን ኢልዋ። ኣእጋርኪ ጫማ ምስ ገበራ ክንደይ ይጽብቓ ኢልዋ። ሰብ ጽቡቕ ነገር ለቢሱ ሲ ጥራይ እግሩ ተኾይኑስ ቀዲምካ ንዒ ትሪኦ? ፊኒሽንግ እዩ እሱ። ጽቡቕ ተኸዲኑስ ጥራይ እግሩ እንድሕር መጺካ ሲ እቲ ኩሉ ዝተኸድኖ እንታይ እዩ? ቫልዩለስ እዩ። ዛትስ ዋይ እቲ እግሪ ኩሉ ግዜ ከም እንታይ ኢና? ከም ናይ ወንጌል ምድላው ኣሳእን ንገልጾ እሱ እዩ። ሶ ብምሉኡ ምስ መልአት፣ ናይ ብሓቂ ሓደ ፍሬ ምስ ሓዘት፣ ኣብቲ ምዕራፍ 7 ሽዑ ጓል መስፍን ኢልዋ። ንመጀመርታ ግዜ ኣብ ሽዱሽተ ምዕራፍ ዲኣተወቶ ናይ ታይትል፣ ናይ ሓደ ፍሉይ ክብሪ መግለጺ ኣትያ። ሽዑ እንታይ ኢላ? ኣቲ ጓል መስፍን ኢሉስ ኣእጋርኪ ጫማ ምስ ገበራ ክንደይ ይጽብቓ። ሽዑ እንታይ እያ ትብል እታ ጥቕሲ እንድሕር ርኢኹማ? ቅርጺ ሕቖኺ ከም ብኢድ ብልሓተኛ ተሰርሐ ስልማት እዩ ኢልዋ። ድሕሪኡ ኸ? ሕምብርትኺ እተሖሰ ወይኒ ዘይጎድሎ ከቢብ ጽዋእ፣ ከርስኺ ብዕምባባ ተኸበ ምህርቲ ስርናይ። እዚኣ እየ ደልየ ሕጂ። ሕጂ ርኢኹማ እቲ ከርሲ ናታ? ግጥም ኢሉ ማለት እዩ። ብናይ እግዚኣብሔር ፍቕሪ ግጥም ኢሉ። ስለዚ ናይ ውሽጥና፣ እቲ ውሽጣዊ ሰብና ናይ እግዚኣብሔር ቃል፣ እቲ ሬማ ናይ እግዚኣብሔር ቃል እንተዘይመሊኡ፣ ኩሉ ግዜ ሼክ ኢኻ ትኸውን። ዘርከበ እዩ ዝወስደካ። ስለዚ ክትጽሊ ከለኻ ዝድግፈካ እቲ ናይ እግዚኣብሔር ቃል እዩ። ብዘይ ናይ እግዚኣብሔር ቃል፣ ብዘይ ምንባብ፣ ብዘይ ምስትውዓል ናብ ጸሎት እንተ ኣቲኻ፣ ክሳዕ ዊች ናይ ምዃን ዕድል ኣሎ፣ ግደ ኣሎ። ቃል እግዚኣብሔር ዘይብሉ ሰብ ስቕ ኢሉ ኣብ ጸሎት እንድሕር ኣትዩ ኸማን፣ እዚኣ ኩልኹም ከተስምሩላ። ብዘይ ናይ እግዚኣብሔር ቃል ዝኣቱ፣ ናብ ጸሎት ጥራይ ዝኣቱ ሰብ፣ እቲ ጸሎት ኣይኮንኩን ሕጂ እቲ ክሳይ ኣብቲ ሰማያዊ ዓለም ንሕና ዘይንሪኦም ኣንጻርና ዝስለፉ ኣለዉ። ንዕኦም ስዒርካ ክትወጽእ ኣብ ውሽጥኻ እንታይ ክህልወካ ኣለዎ? ቃል ክህልወካ። ቃል ዘይብሉ ሰብ በዛ መዓልቲ እዚኣ ናብ ቃል ክሽጎጥ ኣለዎ። ኣሜን። ኢየሱስ ጎይታ እዩ። እቲ፣ እግዚኣብሔር ይመስገን ብዙሕ ጥቕስታት ኣሎ። ንእግረ መገደይ ክበኩም ጽቡቕ እዩ። ኣብ ያዕቆብ 1:25 እንድሕር ደኣ ርኢናዮ፣ እዚ ጥቕስታት ደምጾ ዘለኹ እንታይ እዩ? መታን ኢምፓወር ክትኮኑ፣ ናይ እግዚኣብሔር ቃል ድማ ብምልኣት ከብድና ክንመልኦ፣ ከነጽግቦ፣ በቲ ናይ እግዚኣብሔር ቃል ከም ዘለና ስለ ዝመኽረና እዩ። ያዕቆብ ክመክር ከሎ እንታይ ኢሉ ተዛሪቡ ኣሎ? እቲ ኢሉ ኣብቲ ምሉእ ሕጊ፣ ማለት ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር፣ እንታይ ኢሉ? ዘይርስዕ ሰማዓይ ኢሉ ኣለዋ። ነቲ ተዘርቦ ቃል፣ ነቲ ዝተባህለ ቃል እንታይ ደይገብሮ? ዘይርስዖ፣ ኩሉ ግዜ ዝዝክሮ ማለት እዩ። ናይ ብሓቂ እየ ድብለኩም፣ ኣብ እዋን ታፍ ዝኾነ ሲትዌሽን፣ ክብድ ዝበለካ ኩነታት፣ ልክዕ ክትጽሊ ኢልካ ብርክኽ ምስ በልካ፣ ካብ ውሽጢ መንፈስካ እግዚኣብሔር ቃል እዩ ዘንቀሳቕስ። ኣሜን ዶ? እቲ ማይ ድንቀሳቐስ ዝነበረ ርኢኹሞ ዶ? መልኣኽ ምስ መጸ መዓስ ይመጽእ ከማን ኣይትፈልጥን ኢኻ። ግን 38 ዓመት ኣብኡ ዝገበረ ሰብኣይ ነይሩ፣ ይጽበ። ማይ ካብ ላዕሊ መልኣኽ መጺኡ ነቲ ማይ ኣንቀሳቕስ ምስ ኣበሎ ቀዲሙ ዝኣተወ ይብለካ። እዋ፣ እንድሕር ፈውስኻ ኣብዚ ፑል ኣሎ ኮይኑ፣ እሞ መልኣኽ መጺኡ እንድሕር ኣንቀሳቒስዎ ተሪኢኻሲ፣ ወላ ተገላቢጥካ እምበር ትኣትዎ። ኤኒወይ፣ ንምንታይ 38 ዓመት ኣጽኒሕዎ? We have no idea። ብዝኾነ ግን ኣይተፈወሰን። እቲ ኩሉ ግዜ ዝንቀሳቐስ፣ እቲ ኩሉ ግዜ እናዘረ ጽቡቕ ምግባር ዘይስልችዎ ግን መጺኡ። ምንቅስቓስ ጽበ ድዩ? ኩሉ ግዜ እንዲ ዝንቀሳቐስ። ሕጂ ኩሉ ግዜ ዝንቀሳቐስ ሓይሊ ኣሎ ኣብዚ። ኣሜን። ልክዕ ክብድ ክብለካ ክትጽሊ ከለኻ ቃል እዩ ህብ ደብለካ። እቲ ቃል ደው የብለካ። ስለዚ እግዚኣብሔር ይመስገን፣ ያዕቆብ ዘይርስዕ ሰማዒ ኢልና ኣሎ። ኣብ ምዕራፍ 5፣ 6፣ 7 ማቴዎስ እውን ተርኢናዮ። ሰለስተ ምዕራፋት ጎይታና የሱስ ክርስቶስ እንታይ ሂቡ? ብዛዕባ ክንነብረሉ ዘለና መምርሒታት ወይ ድማ ናይ ከረን ስብከት ንብሎ። ከመይ ገይሩ ነቲ ኣብኡ ዝነበረ፣ ነቲ ሰለስተ ምዕራፍ እንድሕር ደኣ ርኢናዮ፣ ብዛዕባ ክንጸውም ከለና፣ ክንጽሊ ከለና፣ መስዋእቲ ሒዝና ናብ ቤት እግዚኣብሔር ክንቀርብ ከለና፣ ምስ ሓውና ዘለና፣ ኩሉ ብኡ ተዛሪቡ ምስ ወደአ፣ ነዚ ኣነ ኩሉ ዝበልክዎ ቃልሲ ኢሉ ሰሚዑ ስቕ ድብል ወላ ዝገብሮ። ኣብዚኣ እያ ደላ ሕጂ እታ ፍልልይ። ኩሉ ሰብ ቃል እግዚኣብሔር ይሰምዕ፣ ቃል እግዚኣብሔር ግን ዘይገብሮ። ትሰምዖ ኣይትገብሮ። ኣብኡ እኮ እዩ ደሎ እቲ ፍልልይ። ይስበኽ። ሓድሽ ስብከት እኮ ኣይኮነን። ይስበኽ፣ ናብቲ ህዝቢ ይበጽሕ። ድሕሪ ሰንበት ሶኒ ሶሉስ ገጽካ ርኢ ተበልካዮ ካልእ። ሕጂ ኣበይ እዩ ደዓቑራ፣ ኣበይ እዩ ድእትዎ ኢኻ ትብል? ድሕር ቃል እግዚኣብሔር ተፋቐሩ ኢልካ፣ you have to love each other. Finish። ቂም ኣይትሓዝ ኢልካ መጽሓፍ ቅዱስ፣ ቂም ኣይትሕዝን ኢኻ። በቃ። ካልእ ምንም ምኽንያት የብላ። ብድላይኩም ግለጽዋ፣ ብጸጋም እትውዋ፣ ቂም ምሓዝ ኣብ ቤት እግዚኣብሔር እንታይ እዩ? ኣይፍቀድን እዩ፣ ነውሪ እዩ። ቂምሲ ኣይትሕዝን ኢኻ። ወላ ክትጽሊ ከለኻስ፣ ኣቦና ኣብ ሰማይ ትነብር ምስ በልካ እንታይ ትብል? ንሕና ትብል ሽዑ። በደሎም ከም ዝሓደግናሎም፣ ናትካ በደል ምሕዳግ ኣይኮነትን እያ ትጅምር። በደልና ሕደገልና እያ ትብል። በደል ተዘይሓዲግካኸ? ኣብኣ ኣላ። ኣይሕደገልካን እዩ። ካብቲ ሰባት ንዓኻ ዝብድሉኻ፣ እስኻ ንሰባት ትብድሎም ይዓቢ። ሕጂ እዚ፣ that's why ኣነ ጽቡቕ ገይረ ኣምላኽ ተረዲእና ኣብቲ ህዝቢ ከብጽሖ ደልየ ደለኹ። ኩሉ ምዝላል፣ ኩሉ ኣምልኾ፣ ኩሉ ዝግበር ንኣምላኽ ነገር ካብተን ኣብ ማቴዎስ ኣብተን ምዕራፍ 5ን 7ን ዘለዋ ህይወትካ ኣብኣ እንተዘየላ፣ ኣምልኾኻ I'm telling you ኮንቱ እዩ። I don't know፣ ካልእ መዓልቲ ብኻልእ ኣጋጣሚ ክንሪኦ ኢና። ምስጢር ኣምልኾ ዝብል። ሰብሲ እቲ ምስጢር ኣምልኾ ዝበሃልሲ ኣይኣትዎን እየ፣ ግን ምዝላል ገለ እዩ ድወስዶ መስለኒ። ካልእ መዓልቲ በርእስቲ የራኽበና። እቲ ምስጢር ኣምልኾ ግን ስምዒት ናይቲ መንፈስ 24 hours ምሓዝ ማለት እያ ትርጉማ። ሰብ እንዳኸደ የምልኽ እዩ። እዚ ሙዚቃ ጌርና ነምልኾ ኣምልኾ ሓደ ክፋል ናይ ኣምልኾና እዩ። ብትኽክል እቲ ኣምልኾ ተባሂሉ ተጠቒሱ ዘሎ ኣብ መጽሓፍ ቅዱስ ፕሮስኬ ካብ ዝብል ናይ ግሪክ ቃል ዝመጸ። እተን ካልኦት ኩለን ኣምልኾታት ተጠቒሰን ዘለዋ ጋድሊነስ እዩ ዝብለን። ስለዚ እታ ናይ ብሓቂ ኣምልኾ ግን ስምዒት ናይ መንፈስ ቅዱስ 24 ሰዓት ተረዲእካ ብኡ ተታሒዝካ ምንባር እያ እታ ኣምልኾ። እዚ ብዚ ዝግበር ኩሉ ዓይነት ኣምልኾታት እምበኣር ናይቲ ንሕና ንኣምላኽ ዘለና ቅሩብነት፣ ንኣምላኽ ሰሚዕና እንኸዶ መንፈሳዊ ዓለም ሪኣክት ኢና ንገብር። ሽዑ ኣምልኾ ናብዚ ይፈላለ ማለት እዩ። ናይቲ ሰብ ገሊኡ ኢዱ ሓፍ የብል፣ ገሊኡ ይበኪ፣ ገሊኡ ገለ። ኢቭን ኣረኣእያ ናይቲ ሰብ ክልወጥ ኣለዎ። ኣብዚ ኮይኑ ዘሊሉን ኣብቲ ከይዱ ኮፍ ኢሉ ንኣምላኹ ዘምልኽንሲ፣ እግዚኣብሔር መንፈስ እዩ፣ ብመንፈስ ጥራይ ኢኻ ድምለኽ። ማዕረ እዩ። ንዘለና ኣመለኻኽታ ክንዕርዮ ጽቡቕ እዩ። ኣሜን። ስለዚ እቲ ናይ ብሓቂ ናይ እግዚኣብሔር ቃል ዝሓዞ፣ That's why ኣብ ጢሞቴዎስ ኣብ ምዕራፍ 6 ቀዳማይ ጢሞቴዎስ ክዛረብ ከሎ ብጥቕሲ 3 ብኽትዕን ብዘብእ ዘረባን ሓሚሙ እዩ ዝብሎ ንመን መሲልኩም? በቲ ኣምልኾ ዘለዎ ምህሮ ቃል ጎይታ እንተዘይጸኒዑ ብኡ እንተዘይተታሒዙ ሲ ንሱ ኢልዎ ብኽትዕን ብዘብእ ዘረባን ሓሚሙ እዩ እምበር ሓንቲ እኳ ኣየስልጥን እዩ ኢልዎ መጽሓፍ ቅዱስ። ስለዚ ናብራና ምፍታሽ ጽቡቕ እዩ። ኣሜን። ኩሉ ግዜ ኣብ ሓደ ነገር ስቕ ኢልካ ኣብ ሓደ ክረን ኣይትመላለስን ኢኻ። ትብዚ ዘሎ ውሽጥና ሕጂ ካብዚ ኸይድ ምስ በልካ ድሕሪ እዚ ስብከት ደሎ ላይፍ ስታይልካ ወሳኒ እዩ፣ ማተር ኣለዎ ኣብቲ ናይ እግዚኣብሔር ኣምልኾ። ኣሜን። ከም ማርታ ሲ ማርታን ማርያምን ርኢና ኣለና ምሽ? ንምንታይ ኣብዛ ቀዳመይቲ ሓሳብ ጸቅጥ ደለኹ? እተን ክልት ካልኣይትን ሳልሰይትን ትንክፍ ኣቢለ እየን ጥራይ ክሓልፍ። ማርያም ካብኣ ዘይውሰድ፣ ማርታ ኸኣ ናታ ማለት እዩ። ንምንታይ ትጭነቂ? ንምንታይ ትጉሂ? ኢልዋ። መቸም እታ ቢታንያ ኣብቲ እግሪ ናይ ደብረ ዘይት እንድያ ደላ። ኩሉ ግዜ ብኡ ክሓልፍ ከሎ ይፍቅሮም ነበረ እዩ ድብለካ። በቃ እሊ እዩ ድብሎም ኩሉ ግዜ። ስለዚ እንታይ ኢልዋ? ማርታ ማርታ ንምንታይ ትጭነቂ? ኢልዋ። ምኽንያቱ ብልዒ ናይ የሱስ ክርስቶስ እንታይ ምዃኑ ኣስተውዒላ እያ ማርያም። ምስ እንጀራ ምስ ገለ መለ ኣይኮነን ዋና ነገሩ ጎይታና የሱስ ክርስቶስ። እሳ ኸኣ ጽቡቕ እዩ ንዝመጸካ ጋሻ፣ ግን ኣብኡ ኣይኮነን። ንምንታይ ትጭነቂ? ኢልዋ። ማርታ ማርታ ክልተ ግዜ ጠቒስላ ኣሎ። ማርያም ግን ካብኣ ዘይውሰድ ጽቡቕ ዝኾነ ግደ። 38 ካብ 14 ክሳብ 20 ዘሎ ክንሪኦ ኢና። እግዚኣብሔር ኩሉ ግዜ ብነቢያት እንታይ ዝገብር እዩ? ይዛረብ እዩ። መጽሓፍና ድማ መጽሓፍ ቅዱስ መጽሓፍ ትንቢት ተባሂሉ ይጽዋዕ። ስለዚ ጎይታ ሓደ ካብቲ ንህዝቡ ክዛረበሉ ኢሉ ዝጥቀመሉ ሚንስ እንታይ እዩ? ትንቢት እዩ። ንትንቢት ድማ ክንንዕቆ ከም ዘይብልና ክንምርምሮ ከም ዘለና መጽሓፍ ቅዱስ እንታይ ይገብር? ይሕብረና እዩ። ስለዚ መንፈሳዊ ዕቤትና እግዚኣብሔር ክግስጸና፣ ክምዕደና፣ ሓፍ ከብለና ብዝተፈላለየ መልእኽትታት እናገበረ እንታይ ይገብረና? እግዚኣብሔር ይምግበና እዩ ብትንቢቱ። እዚ ሕጂ ዘለናዮ ግዜ ድማ ትንቢት ዝበዝሖ ኩነታት ስለ ዝኾነ እግዚኣብሔር ይመስገን። እታ ቀዳመይቲ ዘይፈልጥ፣ እታ ቀዳመይቲ ስቴፕ ዝጠቐስክዋ ዘይፈልጥ ናብዛ ካልኣይቲ ስቴፕ እንድሕር ደኣ ሰጊሩ እንታይ ትንበየሉ ኣለኻ ኣይፈልጥን እዩ። ጥራይ ክዘልል ኢኻ ትብሎ ይነጥር፣ ከምዚ ክትከውን ኢኻ ትብሎ የብል፣ ወይ ድማ ኣብቲ ዘይፍጸም ትንቢት ህይወቱ ሰንፈላል ኮይና ትነብር። እቲ ዝዓበየን ቅልጡፍን መሳርሒና ንኣመንቲ ግን ናይ እግዚኣብሔር ቃል እዩ። ድሕሪ ናይ እግዚኣብሔር ቃል እዩ ትንቢት ዝመጽእ። ኩሉ ትንቢት ካብ ቃል እዩ ዝወጽእ። ስለዚ ንትንቢት ዘለና ኣረኣእያ ኩሉ ነገር ኣብ ትንቢት ጥራይ ድፍጸም ወይ ድማ ኣብቶም ትንቢተኛታት ጥራይ ድፍጸም ኢልካ ምሕሳብ ጽቡቕ ኣይኮነን። ክፋል ናይ ህይወትና የዕርዩልና፣ ጠፊኡ ዘሎ ነገራትና ከመይ ገይሩ ከም ዝርከብ ይነግሩና፣ እቲ ተጋጊናዮ ዘለና መገዲ ይእርሙና። ብዝተፈላለየ መልክዕ ትንቢት እንታይ ይገብረና እዩ? ይሃንጸና እዩ። ንደቂ መዛሙርቱ እንታይ ይገብር ኢልዎ? ኣብ 14 ቀዳማይ ቆሮንቶስ እንታይ ኢልዎ ኣሎ? ይሃንጽ እዩ። እንታይ ይገብር? ኢዲፋይ ይገብር ኢልዎ። ኣሜን። ይጽብቐልካ እዩ። እቲ ትንቢት ሲ ኣብ ህይወትካ ግደ ኣለዎ። እቲ ግደ ግን ብኸመይ መገዲ ኢኻ ትረኽቦ ኢና ሕጂ ንሪኦ ዘለና። እግዚኣብሔር ይመስገን። ኣብዚ እንድሕር ደኣ ርኢናዮ ኣብ ኤርምያስ 38 ንጉስ ሕዝቅያስ ብፍላይ ኣብዚ ግዜ እዚ ነቢይ ኤርምያስ ኣብቲ ሽዑ ግዜ ተኣሲሩ እዩ ነይሩ። ሕጂ እቲ ታሪኽ ቀስ ኢልኩም ኣብ ገዛ ረእይዎ። ግን ተኣሲሩ ኣብ ዝነበረሉ ግዜ፣ ኣብቲ ወጋፈ ቤት ማእሰርቲ ኣብ ዝነበረሉ ግዜ፣ እቲ ንጉስ ጸዊዑ ክዘራረቦ ከሎ ኢና ንርኢ። ምኽንያቱ እታ ቀዳመይቲ፣ እታ ሰሜናዊት ኖርዘርን ደላ ናይ እስራኤል ወይ ድማ እቲ ዝዓበየ ምድሪ እንታይ ገይሩ እዩ? ብኣሶር ከይዱ እዩ ኦረዲ። ተሪፎም ዘለዉ ሒደት መን እዮም? ይሁዳ እዮም ተሪፎም። ይሁዳ ድማ ንኸይማረኹ፣ ካብ ሓጢኣቶም ክምለሱ፣ ካብቲ ዝገበሮ ኩሉ ዓይነት ዘይኣምላኸ መሰውኢ ተመለሱ፣ ናባይ ሕሸኩም እናበለ ትንቢት ናይ ኤርምያስ እንታይ ይገብር ነይሩ እዩ? ብኤርምያስ ገይሩ ይዛረቦም ነይሩ እዩ። ኣይሰምዕዎን ግን። እዛ ትንቢት እዚኣ ግን ንምንታይ ፈልየ ውፅያ መሲልኩም? ናይ ሞትን ናይ ህይወትን ትንቢት እያ እዚኣ። ናብ ሕዝቅያስ መፂኡ እንታይ ኢልዎ መሲልኩም? እንታይ ኢልዎ? እንታይ እየ ክገብር? ምኽሪ እባ ሃበኒ ኢልዎ። እስከ ኩልና ነውፃዮ መታን ክንሪኦ። ትንቢት ኤርምያስ እንታይ ኢልዎ? ካብ 14 ከንብቦ እየ። ሽዑ ንጉስ ጼድቅያስ ናብ ነቢይ ኤርምያስ ለኣኸ፣ ናብታ ኣብ ቤት እግዚኣብሔር ዘላ ሳልሰይቲ ኣፍ ደገ ኸኣ ናብኡ ኣምጽኦ። እቲ ንጉስ እውን ንኤርምያስ፣ ሓንቲ ነገር ዝሓተካ ኣላትኒ እሞ፣ ሓንቲ እኳ ኣይትሕብኣለይ በሎ። ኤርምያስ ድማ ንጼድቅያስ፣ እንተ ነገርኩኻ፣ ብርግጽ ዶ ኣይትቐትለንን ኢኻ? እንተ መኸርኩኻኸ ኣይክትሰምዓንን ኢኻ በሎ። ሽዑ ንጉስ ጼድቅያስ ንኤርምያስ፣ ከይቀትለካን ኣብ ኢድ እዞም ነፍስኻ ዝደልዩ ዘለዉ ኣሕሊፈ ከይህበካን፣ እዛ ነፍሲ እዚኣ ዝገበረልና እግዚኣብሔር ህያው እዩ ኢሉ ብሕቡእ መሓለሉ። ሽዑ ኤርምያስ ንጼድቅያስ፣ ወፂእካ ናብቶም መሳፍንቲ ንጉስ ባቢሎን እንተኸድካ ነፍስኻ ብህይወት ክትነብር እያ፣ እዛ ከተማ እዚኣ ድማ ብሓውስ ኣይክትነድድን እያ። ንስኻን ቤትካን ከዓ ብህይወት ክትነብሩ ኢኹም። ግናኸ ወፂእካ ናብ መሳፍንቲ ንጉስ ባቢሎን እንተዘይከድካ፣ እዛ ከተማ እዚኣ ናብ ኢድ ከለዳውያን ክትውፈ፣ ንሳቶም ከዓ ብሓዊ ከንድድዋ እዮም። ንስኻ እውን ካብ ኢዶም ኣይክትምልጥን ኢኻ ይብል እግዚኣብሔር ኣምላኽ ሰራዊት፣ ኣምላኽ እስራኤል ኢሉ ነገሮ። Very precise, very clear ገይሩ ነጊርዎ። ህይወትካ ናይ ሞትን ናይ ህይወትን ሕቶ ኣበይ ኣላ? ኣብዛ መልእኽቲ እዚኣ እያ ዘላ። ልክዕ እዛ መልእኽቲ እዚኣ ምስ ሃቦ ንጉስ ጼድቅያስ ተቐቢልዋ ኣይተቐበላን? እቶም ዘንበብኩሞ ምናልባት ጽቡቅ ጌርኩም ተንብቦ መጽሓፍ ቅዱስ፣ መቸም በብዛሕትና ኣብዚ ምችኣና ጥራይ ኢና ንኸይዳ መጽሓፍ ቅዱስ። ከምኡ እንዲ ሓቀይ? ኩሉ ክትምርምሮ ጽቡቅ እዩ። ኣሜን። ኩሉ ስለ ዝጠቕመና። ኣብቲ ዘዝምችኣካ ብፍላይ ዘጽንዓ ቃላት ገለ ተለዋ ኣብቲ መዛሙር ኣብአን ጥራይ እዩ ዝዝንቢ ሰብ። ኣብ ኩሉ መጽሓፍ ቅዱስ ኤርያታት ኣቲኻ ከተነብብ ጽቡቅ እዩ። እግዚኣብሔር ይመስገን። ኣሜን። ኣይተቐበሎን እቲ ምኽሪ። ኢየሩሳሌም ብሓዊ ኣይምነደደትን እሱ እንተዝቕበሎ ነዚ ምኽሪ። እሱ ኸዓ ብህይወት ምነበረ። ክምችኣካ እዩ፣ ሽግር የብሉን፣ ኢየሩሳሌም ሓንቲ ትኸውን እያ ኢሉ ክሊርሊ ነጊርዎ እዩ። ጼድቅያስ ኣይተቐበሎን። መፅዩ ንጉስ ከለዳውያን መፅዩ፣ ናይ ባቢሎን መፅዩ፣ እንታይ ገበራ? ነታ ከተማ እንዲዱ ንዕኡ እሱ ክሃድም ከሎ ኣብ ናይ ያሪኮ ጎልጎል ኣርኪቡ ሒዞም ምስ ወሰድዎ፣ እስኪያስ እንታይ ገበሮ ብለካ? ክልተ ይዒንቱ ጎጥቆጦ ይብለካ። ደቁ ኣብ ቅድሚኡ ተሓሪዶም፣ ኢየሩሳሌም ካብ ሓዊ ነዲዳ። ሕጂ እዚ ትንቢት እዚ ሲ ናይ ሞትን ናይ ህይወትን ሕቶ እዩ። ሓደ ሓደ ግዜ እግዚኣብሔር ክዛረበና ከሎ በቶም ሓቀኛ ናይ እግዚኣብሔር መንፈስ ዘለዎም ወይ ድማ ትንቢተኛታት ወይ ድማ ናይ መንፈስ ትንቢት ዘለዎም ሰባት ከምፁልካ እንከለዉ ነቲ መልእኽቲ ክትምርምሮም ክትወስዶም ጠቕመካ ተኮይኑ ድማ ክትነብሮም ክትክእል ኣለካ። ኣብዚ ግዜ እዚ ትንቢት ዝበዝሓሉ ስለ ዝኾነ ብፍላይ እቶም ዝተፈላለዩ ብፍላይ ኣብ ሃገርና ይኹን ኣብዚ ከባቢ ኢስት ኣፍሪካ ዘሎ ኣነ ክሪኦ ከለኹ እቶም ሕጂ ድወፁን ዘለዉ ተነበይቲ ናይ እግዚኣብሔር ቃል ብትኽክል ዘይተምሃሩ፣ መንቶር ዘይብሎም፣ ኣብ ትሕቲ ጽላል ናይ ቤተክርስትያን እውን ዘየለዉ፣ ብዝተፈላለየ መልክዕ እቲ ትንቢት ምስ ተገለጸ ልክዕ ከም ዝፋንን ገመል ምፍናን ጥራይ ኮይኑ ኣሎ። ኩሉ ግን ስርዓት ኣለዎ። ኣሜን። ያፍ ኩሉ ግዜ እቲ ዝንበ ዘሎ ሰብ ንኣምላኽን ንቓል ኣምላኽን ዘለዎ ኣመለኻኽታ ዕሩይ እንተዘይኮይኑ ካብኡ ዝወፅእ ወይ ክወስደካ እዩ ወይ ክጠቕመካ እዩ። ህዝቢ እግዚኣብሔር በዚ መዓልቲ እዚ ማለት እዩ ኩሉ ግዜ ዝመፀና ትንቢት ክንምርምሮን ክንፈልጦን ምስ ናይ እግዚኣብሔር ከዓ እንታይ ክንገብሮ ኣለና? ምስቲ ቃሉ ይሰማማዕ ዶ ኣይሰማማዕን ከዓ ክትርእን ከተስተውዕልን ይግባኣካ። ትንቢተኛ ስለ ጥራይ ዝኾነ ኬድካ ዘሎን ዘየለን ነገር ምግፋጥ ኣይኮነን። ስለዚ ብትኽክል እዚ ርእሲ እዚ ኣዝዩ ገፊሕ እዩ። But I'm trying my best ነቲ ህዝቢ ከመይ ገይረ ኣትሊስት ምሻሎ እታ ውሽጢ እግዚኣብሔር ዘቐመጦ ነገር ይነግረኩም ዘለኹ። ከም እትፋንን ገመል ኮንክኒ ኢልዋ ኣብ ኤርምያስ ምዕራፍ 2። ሕጂ ከይትፋንን ኩሉ ግዜ ዝቕይደካ ጽቡቕ ገይሩ ድሕዘካ ካብ ናይ እግዚኣብሔር ቃል ንላዕሊ የለን። I'm telling you ውሕስነት ናይ ህይወትካ ኣብ ናይ እግዚኣብሔር ቃል ክትገብሮ ሰናይ። ግን ደይትሰምዓሉ ዘይበርሃልካ ነገር ኩሉ በርሃልካ ማለትካ ኣይኮነን። ነቲ ዘይበርሃልካ ነገር ድማ እግዚኣብሔር ተኽበካ ኢልዎ ንጢሞቴዎስ ኣእምሮ ክህበካ እዩ እግዚኣብሔር። ፕሮሚስ እዩ እዚ። ነቲ ዘይበርሃልና ንዓና ዘይተገለጸልና ነገር ድማ እግዚኣብሔር ምርክኽ ምስ በልካ ወይ ብቓሉ ዛረበካ፣ ብቓሉ ተዘይተዛረበካ ድማ በቶም ኣብ ዙርያኻ ዘለዉ ሕፉራት ናይ እግዚኣብሔር ሰባት ገይሩ እንታይ ገብረካ? ይዛረበካ። እዚ ሓቀኛ ትንቢትን ሓቀኛ እቲ ኦፊስ ናይቲ ትንቢትን ፈላሊና ክንፈልጦ ጽቡቕ እዩ። ኦኬዥናል ፕሮፌሲ ኣሎ። ኦኬዥናል ፕሮፌሲ ዝበሃል እናገልገልካ እንከለኻ ግድን ናይ ትንቢት መንፈስ ዘለዎ ጥራይ ኣይኮነን፣ ወይ ድማ ነቢይ ጥራይ ኣይኮነን ዝንበየልካ። ናይ እግዚኣብሔር ቃል ዘለዎ በቲ ፕሮፌቲክ ዳይሜንሽን ገይሩ ክንበየልካ ይኽእል እዩ። ነታ ሸዓ ግዜ ተነቢዩ ማለት ግን ኩሉ መዓልቲ ክንበየልካ ካብኡ ክትጽበ ማለት ግን ኣየስምዕን እዩ። ሕጂ ህዝቢ ኣምላኽ ነዚ ነገር እዚ ሕጂ እቲ ጽቡቕ ገይሩ ክርዳእና ዘለዎ። ኣሜን ዶ? ክበርሃልና ክኽእል ኣለዎ። ሓንቲ መዓልቲ ኣብ ገዛኻ መጺኡ ምናልባት ክሳይ ወይ ድማ እንዳበልካ ፕሮግራም ከለኻ ተነቢልካ ማለት ኩሉ መዓልቲ ክንበየልካ እዩ ማለት ደድበለካ ክንዲ ንኣምላኽ ትነግር ናብቲ ሰብ ኢኻ ትነግር። ከምኡ ማለት ኣይኮነን። ኦፊስ ዝበሃል ኣሎ። ኩልና ግን ብናይ እግዚኣብሔር ቃል ክንንበ ንኽእል ኢና። ነቲ ቃል ኣምላኽ ንእውጆ እሞ እንታይ ይኸውን? ፕሮፌሳይ ይኸውን። ሕጂ ፈላሊኻ ክትሪኦሲ ጽቡቕ እዩ። ኣምላኽ ይመስገን። ኣሜን። እግዚኣብሔር ካብ ንሕና ካብ ዘይንፈልጦ ሒዝና ዝወፅእ፣ ካብቲ ቁኑዕ መቀዳደሚ ጉያ ድማ ዝወስደና ትንቢታት እግዚኣብሔር ይሓልወና። ግን we have to respect them። ኣሜን። ነቲ ዙርያና ዘሎ ጸጋ ድማ ብሓንሳብ ክንጎስዮም፣ ቀዲምና ዘረባ ክንዛረብ ኣብ ልዕሊኦም። ምሽ ኣንቶይ ከምኡ ኢለኩም እየ። ካብ ኣፍኩም ዝወፅእ ቃል ወይ ጽቡቕ መንፈስ ይስሕብ እዩ ወይ ከዓ ሕማቕ መንፈስ ይስሕብ እዩ። ኣትራክት ትገብር እዩ ኩሉ ግዜ ዘረባ። ከምቲ መጀመርያ ዝረኣናዮ። ከይመርመርካዮ፣ ከይፈለጥካዮ፣ ቅርብ ኢልካ ከይረኣኻዮ ከዓ ብዛዕባ እቲ ዝንበ ዘሎ ሰብካ ቀዲምካ ዘረባ ምስዳድካ ፌር ኣይኮነን። ኣይትፈልጦን ኢኻ። ንርእስኻ ሕማቕ ነገር ዘይምእካብ። ስለዚ ኩሉ ግዜ ክትሓሚልካሲ ኣብ ህዝብኻ ኣይትዙር እኮ እዩ መጽሓፍ ቅዱስ። ኣሜን በሉታ። ክትሓሚልካሲ ኣብ ህዝብኻስ ኣይትዙር ኢልዎ መጽሓፍ ቅዱስ። ክሓሚሉ ዝዘውር ጽቡቕ ኣይኮነን። እግዚኣብሔር ይመስገን። እቲ ሳልሳይ ንሪኦ ድማ ኣብ ጸጋ ዘለዉ ሰባት። እግዚኣብሔር ይመስገን። ኣሜን። እዚ ማለት ድማ እዚ ኣብ ጸጋ ዘለዉ ሰባት ክብል እንከለኹ ድማ ብተመክሮ፣ ብፍልጠት፣ ብብጽሕና ካባና እንታይ ዝገብሩ ሰባት? ውፅእ ዝበሉ ሰባት። እዞም ሰባት እዚኦም ድማ ንዓና ኣብቲ መንፈሳዊ ህይወትና ንዘሎ ነቕዓት ክገብሩልና፣ ክሽፍኑልና፣ ክግስጹና፣ እታ መገዲ ድማ ከርእዩና ይኽእሉ እዮም። ሓደ ግዜ ሳሙኤል እቲ ድምፂ ኣብ ዘይፈልጠሉ ግዜ፣ ንኣምላኽ ተወፊዩ ኣብ ዘገልግለሉ ዝነበረ ግዜ ግን እቲ ድምፂ ይፈልጦን እዩ። ናይ እግዚኣብሔር ድምፂ ድዩ ናይ ሰብ ድምፂ ድዩ ኣይፈልጦን እዩ። ስለዚ ስቕ ኢሉ እንታይ ገይርዎ? እንታይ እዩ እዚ ድምፂ ኢሉ ናብ መን ጥራይ ጉያ ትፈልጥ መሲልኩም? ናብ ኤሊ። ኣብቲ ሽዑ ግዜ ኤሊ ኸ ብትኽክል ኣብቲ ናይ እግዚኣብሔር ነገር ነይሩ ዶ ኣይነበረን? ወላ ኣብኡ ኣይንበር ተመክሮ ግን ኣለዎ። ኣወሳስዳኻ እዩ ዘገድስ ኣብዚ። እቲ ድምፂ ግን ናይ መን ድምፂ ምዃኑ፣ ኢንፋክት ሳልሳይ ግዜ ኣስተውዒልዎ። ክሳዕ ክንደይ ሸለው ኢላቶ ነይራ ገርመካ እዩ። ሳልሳይ ግዜ ምስትውዓሉ ሽዑ ተመሊሱ። ቀዳማይ ኣነ ይኮንኩን ኪድ ኢልዎ፣ ካልኣይ ሳልሳይ ሽዑ ስዋ እግዚኣብሔር ከም ዝፀውዖ ሲ። ምኽንያቱ እታ መፅሓፍ ቅዱስ ንሕር ኢኹም ኣብታ ሳልሳይ ምዕራፍ እንታይ እያ ትብል? ኤሊ ኣብ ስፍርኡ ይብለካ። እሱ ኣብ ስፍርኡ። እዚ ንእሽተይ ቆልዓ ግን ኣብቲ ታቦት ዘሎ ቦታ ዝተገምሰሰ ይብለካ። ስለዚ ካብ ወፂኡ ዝኸይድ ዋላ ኣብታ ግምስስ ኢሉ ፀናሓካ ይሓይሽ። እሱ ሓይሽ። ካብቲ ዝገርመኒ ነገር ግን፣ ካብቲ ዝገርመኒ ማለት እዩ፣ ሳልሳይ ግዜ ምስ ዝተውዓለስ እግዚኣብሔር እዩ ዝዛረበካ ዘሎ እሞ ኪድ ኢልዎ። እታ መገዲ ሓቢርዎ ዶ? ጠቒምዎ ዶ? ስለዚ ኣብ ቤት እግዚኣብሔር ንዘለዉ ዘገልግሉ ናይ ጸጋ ሰባት ኩሉ ግዜ you have to respect them። ኖ ኖ፣ ብዙሕ ኣይሰምዑን እዮም፣ ብዙሕ ናይ እግዚኣብሔር ነገር ኣይርድኦምን እዩ፣ ብዙሕ ከምዚ ይገብሩን እዮም፣ ብዙሕ ከምዚ ንሕር ትብል ኣለኻ ኮንካ፣ ሓደ መዓልቲ እግዚኣብሔር ብኣታቶም ኣቢሉ ነቓዕካ ክሽፍን፣ ኣይነይቲ መዓልቲ እያ ነቓዕ ናትካ ዝሽፍኑ ግን ኣይትፈልጥን ኢኻ። ስለዚ ኣብ ጸጋ ዘለዉ ሰባት ኩሉ ሳዕ ከዓ ብእምሮኻ ብመንፈስካ ከዓ ክትቅበሎም ሰናይ እዩ። ንሩት መን ሓጊዛታ? ኖዋሚ። ዝነበረቶ ኩነታት ትፈልጡ ዶ? ማራ በላኒ፣ ከምዚ ኮናኒ፣ ኣነ ኩሉ ኸሲረ መፅያ እኮ ኢላ። ኣብቲ ቤት እንጀራ ምስ ኣተዋ፣ ኣብቲ ቤተልሔም ምስ ኣተዋ ግና ክቕርምሲ ሕደግኒ ኢላታ፣ ኪዲ ይኹነልኪ ኢላታ። ካብኡ ጀሚሩ እቲ ቃል ቀስ ኢልኩም ብምሉእ ተሪኢኹሞ፣ ብምሉእ እቲ ንቦኣዝ ንኽትወርሶ ዝሓገዘታ፣ ኩሉ ጋይዳንስ ዝሃበታ ኖዋሚ እያ። ተሓፀቢ ኢላታ። ክትወርሶ ከላ ጥዑም እዩ። ትፈልጡ ዲኹም ቦኣዝ ማለት ትርጉሙ እንታይ ምዃኑ? ብግሪክ ጋል ይብሎ፣ ብዕብራይስጥ ሶሪ፣ ተበጃዊ ማለት እዩ። ንተበጃዊኻ ንኽትወርሶ፣ ነቲ ናትካ ዋጋ ዝኸፈለልካ ሰብ ክትወርሶ ሲ፣ እቲ ምኽሪ ኣብ ናእሚ ኣሎ ማለት እዩ። ኣብቲ ናይ ሩት ክንርኢ ከለና ማለት እዩ። ተሓፂብክን፣ ምኽንያቱ ኣብቲ መጀመርያ ቁሩብ ተለማሚዶም እዮም። እቲ መርዓት ገርመኩም ሲ፣ ወላ እቲ ቦኣዝ ከዓ ብሩኽ እዩ። ኣሜን። እቲ ቦኣዝ እንታይ? ብሩኽ እዩ። ክገርመኩም ሲ፣ እታ ማእባዊ ሰበይቲ እዮም ዝብልዋቶም ካልኦት። እሱ ግን በይኑ ርኢ ምስ ኣበላ እንታይ ኢልዋ? እዛ መርዓት ደኣ። እቲ ኣምላኽ ዝሪኦን ሰብ ዝሪኦን ይፈላለ እዩ። ኣደኖ ቀስ ኢላ ክትበርሃልኩም እያ እዚኣ። ቦኣዝ ክርኢ እንከሎ መርዓት ደኣ እንታይ እያ እዚኣ? ካበይ መፅያ ኢልዎ። እዚኣ ደኣ ካብ ከምዝን ካብ ከምዝን ቦታ ዝመፀት እያ ኢልዎ። ኣብኡ ኣሎ ሽዑ እቲ ናይቲ ኮንቨርሴሽን ኣብቲ ምዕራፍ 2 ዘሎ ረእይዎ። ሳልሳይ ምዕራፍ ግን ሓደ ነገር ተባሂሉ። ተሓፂብክን ተለኺኽን ዓውዲ ውረዲ ኢላታ። ኣብቲ ዓውዲ ከዓ ከመይ ገይራ እያ ትወርሶ? ንቦኣዝ ብሸነኽ እግሩ ደቅሲ። ኩሉ ትርጉም ኣለዎ። ሕጂ ብሩት ስለ ዘየለና ሎሚ። ብሸነኽ እግሩ ደቅሲ። ከመይ ከም ዝኸውን ኩሉ ኸዓ ባዕሉ ክነግረኪ ኢላታ። ንሳ ኸዓ እተን ዝበለታ ኩላ ትሕፅብ ኣቢላ፣ እቲ ናይ ምብልውና ገለ ዝበሃል ድርቢቢ፣ ጎይታ ይባረኽ። እቲ ገልጠምጠም ገለ ኩሉ ኢሊሊ ኣቢልካ ናብ ቦኣዝ ከይዳ። ፅቡቕ ክዳውንቲ ተኸዲና። ሽዑ እቲ ሕርሻ ምስ ወድአ፣ ኣይትረኣዮ ወደ ኢላታ እያ። ክሳዕ ወዳዲኡ ግንግን ደብል፣ ክሳዕ እሱ በሊዑን ዝሰትን። ሓደ ሓደ ግዜ እኮ ህይወትካ እግዚኣብሔር እኮ ብኣኻ በቲ ናትካ ናብራኻ በሊዑን ሰትዩን እዩ ናቱ ነገር ዝበካ። ንሕና ግን ንዑ ከየብላዕና ከየስተና ባዕልኻ ኢኻ ሽጉጥ ትብል። ምስ በልዐን ምስ ሰተየን ድብል ትርጉም ዘለዎ ቃል ክርዳኣና። በሊዑን ሰትዩን እምበር ኣይትረኣዮ ኢላታ። ከይዱ ሽዑ ኣብቲ ቦታ ልክዕ ምስ ከደት ብሸነኽ እግሩ ደቂሳ። ፍርቂ ለይቲ ምስ ኮነ ይብለካ እቲ ጥቕሲ። ስቕ ኢሉ ይኮነ መጽሓፍ ቅዱስ ፍርቂ ለይቲ ዝብል። ናይ ምቅይያር ግዜ እዩ። ኣብቲ ፍርቂ ለይቲ ግዜ ግን ማዕጾኻ ይኽፈት። ኣሜን። እቶም ተኣሲሮም ዝነበሩ ፍርቂ ለይቲ ምስ ኮነ እንዲ ድብል ዝስበር ነገር ኣሎ ሽዑ። ክሳዕ ፍርቂ ለይቲ ኸ ስቕ ኢልካ ትድቅስ ኣብ እግሩ። መዓስ መጸካ እቲ ምድሓን ኣይትፈልጦን እያ። ስለዚ ሽዑ ቁሩብ ክሳይ ኮን ርኢ ይብልስ፣ ደድሕሪ መንእሰይ፣ ደድሕሪ ሃብታማት ኣይከድክን። ካብቲ ቀዳማይ ዝገበርኪስ እዚ ኸዓ በሊጹ ኢልዋ። በሊ ጸገም የለን፣ ከመይ ገይረ ከም ዝወርሰኪ። ክገርመኩም፣ እቲ ኣወራርሳ እውን ተሪኢኻዮ፣ ኣዝዩ ኣዝዩ ጽቡቕ ዝኾነ ኣወራርሳ እዩ። ቅድመይ ካልእ ወራሲ ኣሎ፣ ሕጊ ዘለዎ ኣወራርሳ እዩ። ጥውይ ጥውይ እናበልካ ምውራስ የለን። ሕጊ ብዘለዎ፣ ስርዓት ብዘለዎ እሱ ኣይወርስን ምስ በለ ድማ ቦኣዝ ወሪስዋ ማለት እዩ። ስለዚ ኣብ ጸጋ ዘለዉ ሰባት ዲስፓይት ዘለዎ ኩሉ ኩነታት ንዝፈልጥዎ ተመክሮ ግን we have to respect them። ኣሜን። ዘመንካ ሙሉእ ወይ ድማ ጓስዮምኻ፣ ምሂሮምኻ፣ ክሳዕ ወደ መዝሙር ኣብፂሖምኻ ሲ፣ ኣብቲ ሽዑ ግዜ፣ ኣብቲ ንስኻ ወደ መዝሙር ዝኾንካሉ፣ ከምዚ ንእሽተይ በጊዕ ክስታይ ኩን ቁርብ ፍንትርትር ገለ ዝበልካሉ ግዜ፣ ሽዑ እቲ ናይ እግዚኣብሔር ድምፂ ገለ ይመፀልካ እንዲ መቸም ይበዝሓልካ እዩ። ሽዑ ስለ ዝበዝሓልካ፣ it doesn't mean ርግዝግዝ ኣቢልካ ሕለፍ ማለት ግን ኣየስምዕን እዩ። ምኽንያቱ ኣባጊዕ፣ ምቑራፅ ኣባጊዕ ዝበሃል ምሽ ኣሎ። ትፈልጦ ዲኹም ምቑራፅ ኣባጊዕ ማለት? እቲ ናተን ክስታይ ዝቑረፀሉ ኣሎ። ሽዑ እቲ ምቑራፅ ኣባጊዕ፣ ምኽንያቱ እንታይ እዩ? እንዳረኣኻ ንእግረ መገደይ ከዓ ገለ ገለ ነገር ኣብቲ ቃል እቲ መልእኽቲ ክህቦ ስለ ዝደለኹ እየ። ልክዕ ኣብ ምቑራፅ ኣባጊዕ ሽዑ ንሽዑ እቲ ዝተቖርፀ እቲ ናይ ኣባጊዕ እቲ ጨጉሪ ሓሰኻ ይገብር እዩ። እቲ ሓሰኻ በተን ጎቢዝን በተን ዝቑረፃ ዘለዋ ኣባጊዕ በፍንጭአን ኣትዩ ይስርስረን እሞ ንሓድሕድ እንታይ ይኾና መሲልኩም? ይበኣሳ እየን። ቱክ እየን ዝበሃላ። ስለዚ እቲ ጓሳ እንታይ ይገብር መሲልኩም? ዘይቲ ገይሩ ኣብዚ ናይ ኣፍንጭአን ዘይቲ ይገብረለን። ልክዕ እቲ ዘይቲ ምስ ተገብረ ኣብዚ ናይ ኣፍንጭአን እቲ ሓሰኻ ከይዱ ብኡ ኣይሓልፍን እዩ። ኣብዚ እዩ ጠጠው ድብል። ስለዚ ንኸይበኣሳ እቲ ዘይቲ እዩ ኣብዚ ኮይኑ ዝዓግቶ። ርዳእና ደሎ? ድሕሪ ዘይቲ ዘይብልካ እቲ ሽግር ኩሉ ዝመጽእ። ዘይቲ ዘለዎ ሰብ ወይ ዘይቱ ዘይወደአ ሰብ ኩሉ ግዜ ሰላም እዩ ዝነብር። እግዚኣብሔር ይመስገን። ኣሜን ዶ? ስለዚ እግዚኣብሔር ይባረኽ። ከጠቓልሎ እቲ ሓሳባተይ፣ እቲ ኣብ ዙርያኻ ዘሎ ናይ እግዚኣብሔር ዝበካ ናይ ጸጋ ሰብ ድማ ከመይ ጌርካ ትጥቀመሉ ወሳኒ እዩ። ኤሊ እዩ ኣይትብልን ኢኻ፣ ኖኣሚ እያ ኣይትብልን ኢኻ፣ ካልእ እውን ምጠቐስኩ። ግን እቲ ወሳኒ ወሳኒ ዝኾነ ነገር ክንሪኦ ጽቡቕ እዩ። ኣምላኽ ዝጥቀመሉ መገድን ንሕና ንሓስቦን እንበይኑ እዩ። ስለዚ ኣብ ጸጋ ዘለዉ ሰባት ድማ ክንሰምዖምን ክንጥቀመሎምን ጽቡቕ እዩ፣ ንዓና ንበረኸትና ስለ ዝኾኑ። እግዚኣብሔር ይመስገን። ዘለዎ ሲትዌሽን፣ ዘለዎ ካረንት፣ እቲ ዘለዎ ስቴትስ ንዓኻ ኣይንታይካን እዩ። እሱን ኣምላኹን እዩ። ንዕኡ ግን ውህሉል ተመክሮ፣ ንእግዚኣብሔር ከመይ ተምልኽ፣ ከመይ ትፈልጥ ተመክሮ ግን ኣለዎ። ስለዚ ካብ ተመክሮታቱ እንተቐሰምካ፣ ካብ ተመክሮታቱ እንተወሰድካ፣ እንተተመዓድካ ንዓኻ እዩ ዝሕሸካ። እግዚኣብሔር ይመስገን። ክብሪ ንስሙ ይኹን። ሰማዕናዮ ቃል እግዚኣብሔር ኣብ ልብና ብማሕተም መንፈሱ የሕድሮ። እስከ ኩልና ንጸሊ። እግዚኣብሔር ይመስገን። ጎይታ።